ሰዓት 9 ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ ዜናዊ መሰናዶና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 7 ሰነ ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ እፍልም። ኣመሓዳሪ ዞባ ዓንሰባ ኣብ ንኡስ ዞባ ዒላ በርዕድ ንዝርከብ ትካላት ማሕበራዊ ኣገልግሎትን ሕርሻዊ ልምዓትን ተዓዚቡ። ኣብ ዞባ ጋሽ ባርካ ኣባይቲ ዝውንኑ ዜጋታት ንወገናቶም ሕድገት ክራይ ገይሮም። ኣብ ንኡስ ዞባ ጎልጅ ክትግበሩ ዝጸንሑ ንጥፈታት ምክልኻል ሕማም ዓሶ ክድፍኣሎም መተሓሳሰቢ ቀሪቡ። ብኮሮና ቫይረስ ናይ ዝሞቱ ሰባት ቁጽሪ ልዕሊ 403,000፣ ዝተለኽፉ ድማ ልዕሊ 7 ሚልዮን በጺሑ። ኣባል ሃገራት ኦፔክ ፍርያት ነዳዲ ንምንካይ ዝተበጽሐ ስምምዕ ከናዋሕ ተረዳዲአን። መጠን ናይ ወጻኢ ንግዲ ቻይና ብኣስታት 5 ሚእታዊት ከም ዘንቆልቆለ ተገሊጹ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብ5 ሰነ ኣብ ንኡስ ዞባ ዒላ በርዕድ ንዝርከብ ትካላት ማሕበራዊ ኣገልግሎትን ትሕተ ቅርጺ ሕርሻዊ ልምዓትን በጺሑን ንጥፈታቱ ተዓዚቡን። ኣምባሳደር ዓብደላ ኣብ ዑደቱ ዲጋታት፣ ራህያታት፣ ትካላት ጥዕናን ኣብያተ ትምህርትን ከምኡውን ፕሮጀክት ሕርሻ ዒላ በርዕድን ካልኦትን ኣብ ዝበጽሓሉ ኣገልግሎተን ንምብራኽ ኣብ መጻኢ ክውሰዱ ብዛዕባ ዘለዎም ስጉምታት ምስ ዝምልከቶም ኣካላት ሓሳብ ተለዋዊጡ። ኣብቲ ንኡስ ዞባ ንነበርቲ ምምሕዳራት ከባቢ ኤደንን ተረንኳን ከምኡውን ንፕሮጀክት ሕርሻ ዒላ በርዕድ እተገልግል 600,000 ሜተር ኪዩብ ማይ እተዕቁር ዲጋን 200,000 ሜተር ኪዩብ ማይ ናይ ምሓዝ ዓቕሚ ዘለዋ ራህያ ኣቢጣቕን ዝርከበአን ብጠቕላላ ሸውዓተ ከዘንቲ ማይ ከም ዘለዋ፣ 160 ሄክታር ከልምዕ ዝኽእል ኣብ ስንጭሮ ተረንኳ ዝርከብ ቦታ ድማ ድሮ መጽናዕቱ ከም እተዛዘመ ኣብቲ ኣጋጣሚ ተገሊጹ። ኣብ ንኡስ ዞባ ዒላ በርዕድ ኮማዊ ሆስፒታልን ኣርባዕተ መደበራት ጥዕናን ከምኡውን 12 ኮማዊ መዋእለ ህጻናት፣ 24 ናይ መባእታ፣ 10 ናይ ማእከላይ ደረጃ፣ ኣርባዕተ ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ። ኣብ ዞባ ጋሽ ባርካ ኣባይቲ ዝውንኑ ዜጋታት ንወገናቶም ሕድገት ክራይ ገይሮም። ወኪል ኤሪና ቀዳው ተወልደ ብመልክዕ ዜናዊ ጸብጻብ ንዝለኣኾ ትሕዝቶ ኣዜብ ብርሃነ ከተቕርቦ እያ። ኣብ ከተማ ባረንቱ ኣቶ ኣስፋሃ ዘርኣይ ንትካል ዝኸውን ኣባይቱ ንዝተኻረዩ ነናይ ክልተ ወርሒ፣ ኣቶ ሃብተ ወልድ ወልዳይ ኣርባዕተ ድኳናትን ሓደ ቤት መግብን መስተን ንዝተኻረዩ፣ ሓደጋ ለበዳ ኮሮና ካብ ሃገርና ክሳብ ዝቕንጠጥ፣ ወይዘሮ እሙና መሓመድ ሓደ ድኳንን ሰለስተ መንበርን ንዝተኻረዩ ነናይ ሓደ ወርሒ፣ ነባሪት መንደፈራ ወይዘሮ ዑቕባ ገብረትንሳኤ ንሰለስተ ተኻረይቲ ነናይ ሓደ ወርሒ፣ ነባሪት ኣስመራ ወይዘሮ ንጽህቲ መንግስተኣብ ድማ ትካል ቤት መግብን መስተን ንዝተኻረየ ኮሮና ቫይረስ ካብ ዝኽሰተሉ ክሳብ ወርሒ ሰነ ክፍሊት ክራይ ሓዲጎምሎም። ብተመሳሳሊ ነባሪት ከተማ ኣቑርደት ወይዘሮ ዛህራ ዓብደልቃድር ንኣርባዕተ ተኻረይቲ ክሳብ ለበዳ ኮሮና ቫይረስ ዝጠፍእ፣ ወይዘሮ ኣብረህት ኣርኣያ ድማ ኣብ ተሰነይ ንዝርከብ ንትካል ዝተኻረየ ናይ ክልተ ወርሒ ካብ ክራይ ነጻ ክብልዎም ከለዉ፣ ኣቶ ሚካኤል ተኽለ ብወገኑ ኣብታ ከተማ ዝርከብ መኻዚንኡ ለበዳ ኮሮና ቫይረስ ክሳብ ዝጠፍእ ምምሕዳር እቲ ንኡስ ዞባ ክግልገለሉ ፈቒዱ። ብዘይካዚ ኣቶ ክፍለጼን መሓሪ ኣብ ሻምብቆ ዝርከብ ገዝኡ ንዝተኻረዩ ሰለስተ ዜጋታት ናይ ክልተ ወርሒ፣ ኣቶ ተስፉ ርእሶም እውን ክልተ ትካላቱ ንዝተኻረዩ ናይ ሰለስተ ወርሒ ክፍሊት ክራይ ሓዲጎምሎም። ብኻልእ ወገን ነባሪት ጻዕዳ ክርስትያን ወይዘሮ ግምጃ ደበሳይ ምስ ኣብ ሆላንድ እትቕመጥ ጓለን ወይዘሮ ኣልጋነሽ ገረየሱስ ኣብ ጻዕዳ ክርስትያን ኣብ ዝርከብ ገዝአን ንዝነብሩ ክልተ ተኻረይቲ ንነፍሲ ወከፎም ናይ ሰለስተ ወርሒ፣ ነባሪ ኣምስተርዳም ዝኾነ ስሙ ክጥቀስ ዘይደለየ ዜጋ ኣብ ኣስመራ ኣብ ዝርከብ ገዝኡ ንትካል ዝተኻረየ ክፍሊ ናይ ክልተ ወርሒ፣ ንመንበሪ ንዝተኻረየ ድማ ናይ ሓደ ወርሒ፣ ኣብ ሮተርዳም እትነብር ስድራ ቤት ድማ ኣብ ዓዲ ተኬሌዛን ኣብ ዝርከብ ገዝኣ ንዝተኻረያ ክልተ ስድራ ቤታት ንነፍሲ ወከፈን ናይ ሽዱሽተ ወርሒ ክራይ ሓዲጎምሎም። ነባሪ ሚላኖ ኢጣልያ ኣቶ ከሰተ ሰለሙን ብወገኑ ኣብ ኣስመራ ከባቢ ዕዳጋ ሓሙስ ኣብ ዝርከብ ኣባይቱ ንዝተኻረያ ሰለስተ ስድራ ቤታት ንሰለስተ ወርሒ ካብ ክራይ ነጻ ኢሎሞም ኣለዉ። ኣብ ዝተፈላለየ ከባቢታት ዞባ ጋሽ ባርካ ክትግበሩ ዝጸንሑ ንጥፈታት ምክልኻል ሕማም ዓሶ ብዝለዓለ ክድፍኣሎም መተሓሳሰቢ ቀሪቡ። ሓላፊ ምክልኻል ሕማም ዓሶ ኣብ ዞባ ጋሽ ባርካ ኣቶ ኢብራሂም ያዕቆብ ኣብ ንኡስ ዞባ ጎልጅ ኣብ ዝተገብረ ርክብ ኣብ ዘመሓላለፎ መልእኽቲ፣ ኣቐዲሞም በብመድረኹ ሳላ ዝተሰላሰሉ ኣብ ምብራኽ ንቕሓትን ምክልኻልን ዘድሃቡ ንጥፈታት ተርእዮ እቲ ሕማም እናንቆልቆለ ከም ዝመጸ ብምጥቃስ፣ ኣብዚ ናይ ምክልኻል ለበዳ ኮሮና ቫይረስ እዋን እውን እንተኾነ ክትግበሩ ዝጸንሑ መደባት ምክልኻል ሕማም ዓሶ ከም ቀደሞም ክቕጽሉ ከም ዝግባእ ገሊጹ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ሓበሬታን ጎስጓስን ኣቶ ሱልጣን ሓጎስ ብወገኑ፣ ጎኒ ጎኒ እቶም ለበዳ ኮሮና ቫይረስ ንምክልኻል ዝትግበሩ ዘለዉ መደባት፣ ክራማት ቅድሚ ምእታዉ ሕማም ዓሶ ዘጋድዱ ተርእዮታት ንምውጋድ ሰብ ሞያ ጥዕናን ምምሕዳራትን ብዝለዓለ ክደፍእሉ ከም ዝግባእ ኣብሪሁ። ሕማም ዓሶ ስድራ ቤታትን ኮማትን ብዝወስድዎ ተበግሶን ዝኽተልዎ ናይ ምክልኻል ሜላታትን ከም ዝውገድ ዝሓበረ ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርአሚካኤል፣ ሕብረተሰብ ምስ መምርሒታት ምክልኻል ቫይረስ ኮሮና ብዘይጋጮ ገዝኡን ከባቢኡን ከጽሪ፣ ጣንጡ ዝራብሓሉ ቦታታት ከወግድን ናምስያ ብግቡእ ክጥቀምን ኣዘኻኺሩ። ነበርቲ 27 ዓድታት ንኡስ ዞባ ድባርባ ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ማይ ኩዖታት ናይ ምፍዋስን ማይን ሓመድን ናይ ምዕቃብን ወፈራታት የሰላስሉ ኣለዉ። እቲ ኣብ ማይ ኩዖታት ዲጋ ምስላም ዝዕመም ዘሎ ስራሕ መሬት ብምርጋእ ነቲ ዲጋ ካብ ድበት ንምክልኻል ዝዓለመ ምዃኑ ክኢላ ልምዓት መስኖ ኣብቲ ንኡስ ዞባ ኢንጂነር ኣደም ዓብደልዋስዕ ሓቢሩ። በቲ ካልኣይ ሰሙኑ ሒዙ ዘሎ ወፈራ ዛጊት 100 ሄክታር ዝሽፍን ከትርታት፣ 2000 ሜትሮ ዛላታትን ሓንቲ ራህያን ከም እተሰርሐን ከም እተጸገነን ኢንጂነር ኣደም ብተወሳኺ ገሊጹ። ነበርቲ ኣብ ዝሃብዎ ርእይቶ፣ ዘሰላስልዎ ዘለዉ ዕማም ኣብ ምዕቃብ ማይን ሓመድን ዘለዎ ረብሓ ብግቡእ ተገንዚቦም ብልዑል ፍናን ይሰርሑ ከም ዘለዉ ብምጥቃስ፣ ንዝበለጸ ውጽኢት ናይ ማሽነሪን ጋብዮንን ደገፍ ክግበረሎም ተላብዮም። ማዕከን መኸተ ኮቪድ-19 ንምስሳን ኣስታት 600,000 ናቕፋን ልዕሊ 16,000 ዶላርን ከም እተወፈየ ካብ ሚኒስትሪ ጥዕና ዝተረኽበ ሓበሬታ ኣነጺሩ። ብመልክዕ ጸብጻብ ንዝተዳለወ ዜናዊ ትሕዝቶ ገረመስቀል ገረዝግሄር ከቕርቦ እዩ። በዚ መሰረት፣ ብሕታዊ ትካል ዛኤር 300,000 ናቕፋ፣ ሰራሕተኛታት ብሕታዊ ትካል ዛኤር 64,356 ናቕፋ፣ ኩባንያ ዕደና ኮሎሌ 46,570 ናቕፋ፣ ኩባንያ ዕደና ኣልፋ 3,000 ዶላር፣ ኩባንያ ዕደና ኣንድያሞ 3,000 ዶላር፣ ጀራዲን ከርከበት 70,186 ናቕፋ፣ ማሕበር ኣሕምልትን ፍረታትን ፎርቶ ሳዋ 50,000 ናቕፋ፣ ምምሕዳር ዞባ ጋሽ ባርካ 38,061 ናቕፋ፣ ሰራሕተኛታት ቤት ጽሕፈት ኤውሮጳዊ ሕብረት 29,000 ናቕፋ፣ ንኡስ ዞባ መጎሎ ድማ 18,618 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይራ። ብተመሳሳሊ፣ ኤምባሲ ኤርትራ ኣብ ዋሽንግተን ዲሲ 10,000 ዶላር፣ ገደና ባርን ፋስት ፉድን 5,000 ናቕፋ፣ ዕዳጋ ለኻ ሸቃጦ ቀመምን ካልእን 5,000 ናቕፋ፣ ትካል መጥሓን እኽሊ ቀሺ ፍስሃየ ጸሃየ 5,000 ናቕፋ፣ ትካል ማቴኖላን ብሎኬትን ታረቀ ተኽለ 5,000 ናቕፋ፣ ትካል መጥሓን ሓየሎም ገብረዝጊ ጻዕዳ ክርስትያን 5,000 ናቕፋ፣ ትካል ዘመናዊ ስርሓት ኣሉሚንዩም፣ ዕንጸይትን ሓጺንን 5,000 ናቕፋ፣ ንኡስ ዞባ ሞልቂ 5,017 ናቕፋ፣ ባር ማይ መስኖ ድማ 3,000 ናቕፋ ወፍዮም። ብዘይካዚ፣ ጋራጅ ስድራ ቤት ነፍስሄር ኣለም ተኸስተ 3,000 ናቕፋ፣ ምምሕዳር ንኡስ ዞባ ኣቑርደት 2,454 ናቕፋ፣ ንኡስ ዞባ ጎኘ 2,325 ናቕፋ፣ ማሕበር ምትሕግጋዝ በዓለ ማርያም መቐርካ ንኡስ ዞባ ሰረጀቓ ተቐማጦ ኣስመራ፣ ባር ተስፋይ መለስን ማሕበር በዓለ እዝግሄር ተወለድቲ ትምዛእ መንደፈራን ነፍሲ ወከፎም 2,000 ናቕፋ፣ ማሕበር ገፈፍቲ ዓሳ ቸስኮ ባረንቱ፣ ትካል ምጽጋንን ምሻጥን ናውቲ ኤሌክትሪክን ድኳንን ኣስመሮም ታረቀ፣ ከምኡውን ትካል ኤሌክትሮኒክስን ስርሓት መጎጎን መኣዛ ሃብተማርያም ነፍሲ ወከፎም 1,500 ናቕፋ፣ ማሕበር ምትሕግጋዝ ቅዱስ ዮሃንስ መጥምቕ ቴድረር ተቐማጦ ኣስመራ 2,000 ናቕፋ፣ ድኳን ተስፋ ልደት ኣማረ፣ ስነ ጽባቐ ጸጉሪ ርእሲ ገብርኤላ ቤት መኻእ፣ መጥሓን በርበረ ዙፋን ዛይድ መደበር፣ ዩኒቨርሳል ኤሌክትሮኒክስ፣ ፈራሜንታ ዓብዱልሰላም መሓመድ ኣማን፣ ትካል ምርባሕ ናይ ጸባ ከብቲ ደቂ ዘርኡን ኬበል ካፈን ድማ ነፍሲ ወከፎም 1,000 ናቕፋ፣ ኣገልግሎት ማይ ደቀምሓረ 587 ናቕፋ፣ ከምኡውን ውልቀ ዜጋታት ኣስታት 8,000 ናቕፋን 200 ዶላርን ኣበርኪቶም። መሰናዶ ኣብዚ ተዛዚሙ ኣሎ። ብሩኽ ምሸት።